بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خير خلق الله أجمعين، حبيبنا ونبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته، وأسعد الله أيامكم بالخيرات والبركات والرحمات، وجعلني وإياكم من عتقاء ربنا في هذا الشهر المبارك الفضيل، إنه جواد كريم. ክቡራት ኣሕዋትን ኣሓትን፣ ድኾነ ስራሕ ንሰርሖ፣ ድኾነ ስራሕ ኣብ ናይ ኣኼራ ዘርኢ ጉዳይ ኮይኑ፣ ዋላ ኣብ ናይ ኣዱንያ ዘርኢ ጉዳይ ኮይኑ፣ እዚ ስራሕ እዚ ድማ ዓብዩ፣ ንኢሱ፣ በዚሑ፣ ውሒዱ፣ ድኾነ ስራሕ ንሰርሖ ሰብሪ ከድልየና እዩ። ብደይ ሰብሪ ወላ ሓንቲ ክንገብር ኣይንኽእል ኢና። ሊኣኑ ከምዚ ቅድሚ ሕጂ ዘመልከትናዮ፣ እቲ ወዲ ሰብ እቲ ሰውነቱ ያዕኒ ዓቕሚ ኣለዎ። ንድኾነ ስራሕ ክሰርሕ ድማ እታ ነብሲ ትስልችው ስለ ዝኾነት ሰብሪ ከድልያ እዩ። እቲ ሰብሪ እዩ ደረት ክገብረላ ዝኽእል። ስለዚ ሰብሪ ደይብሉ ሰብ ተኾይኑ ኣብ ደይድሊ ቦታ እዩ ዝወድቕ። ድኾነ ሓደጋ እዩ ዘርክቦ። ድኾነ ጸላኢ ድማ ዘሰንፎ። ድኾነ ስራሕ ድማ ዘድክሞ ዘውድቖ። ያኑ ሰብሪ እንድሕር ደየሎ ኮይኑ፣ እቲ ሰብሪ ትስከሞ ነገር ኣይኮነን። እቲ ሰብሪ ኣብዚ ልቢ ዘሎ እዩ። ያኑ እዛ ልቢ እዚኣ ነዚ ነገር እዚ ክትስከሞ ተኸኢላ፣ እቲ ጀሰድና፣ እቲ ሰውነትና እውን ክቕበሎ ክእል እዩ፣ ክስከሞ እውን ይኽእል እዩ። ስለዚ ኣብ ድኾነ ስራሕ ንሰርሖ ሰብሪ ከድልየና እዩ። እቶም ሰብሪ ዘይብሎም ቀልጢፎም እዮም ዝወድቁ። እቶም ሰብሪ ዘይብሎም ቀልጢፎም እዮም ዝወፁ። እቶም ሰብሪ ዘይብሎም ድማ ቀልጢፎም እዮም ስራሕ ዝገድፍዎ። ግን ሰብሪ ዘለዎ ድፅመም ኣብ ድብፃሕ በፅሕ። እዞም ዑለማ ኣብ ዓለም ዘለዉ ኩሎም ተሪእናዮም፣ ኣብ ናይ ኣዱንያ ወላ ኣብ ናይ ዲን። እዞም ኩሎም እዚኦም ንሪኦም ዘለና ኣብዚ ደረጃ ዝበፂሖሞ ዘለዉ ሰብሪ ስለ ዘለዎም ይፃወሩ ስለ ዝኾኑ እዮም። ያኑ ነዚ ከርክብዎ ምእንታን ለይቲ ምስ መዓልቲ ኣብ ፈቐዶ ሃገራት ምግያሽ፣ መፅናዕቲ እናገበርካ ኣብ ዘይእቶ ሓንሳ ሓንሳ እንዳኣተኻ ምእንትን ከም ዝኣመሰለ ፍልጠትን ዕልምን ከርክቡ ኢሎም እዚ ኩሉ ዓመታት ናይ ዕድሚኦም ኣብዚ ከም ዝኣመሰለ ጉዳይ ኣወንዚፎሞ። እዚ እንታይ እዩ ኣቢልዎም ዘሎ፣ ሓጊዝዎም ዘሎ? ሰብሪ ስለ ዘለዎም እዩ። ሰብሪ ትርኢ ህልዎም፣ ሰብሪ ዘይብሉ ኣይብልን፣ ኣይፅመምን እዩ፣ ኣይክእልን እዩ፣ ቀደም ገዲፍዎ። ስለዚ ሰብሪ ዘይብሎም ሰባት እንታይ ኮይኖም? ብድሕሪት ኮይኖም ኣለዉ። ኣብ ድኾነ ብልፀት ክበልፁ ኣይከኣሉን። እቲ ፈለኛሞ፣ እቲ ናይ ታሽሙ ናይ ኤሌክትሪክ ዝሰርሕ ሰራሕተኛ፣ ኣብ ድኾነ ስራሕ፣ ዘራእተኛ ሰብ፣ ኩሉ እዚኦም ዝሰርሑ ሰብሪ እንድሕር ዘይብሎም ኮይኑ ኣይምቐፀሉን ነይሮም ስርሖም። ንሕና ብገዛእ ነብስና ሰብሪ የብልና እንተሪ ንኸውን፣ ነዚ ሰላትና ኣይምሰገድናዮ፣ ነዚ ሙንከራት ዝግበር ድማ ምገበርናዮ ነርና። እዚ ኩሉ መሳኢብ ዝወርደና ድማ ኣይምተፀመምናን፣ ቀደም ምሃለክና ምሞትና ነርና ማለት እዩ። ላኪን ረብል ዓለሚን ሰብሪ ዝብል ጉዳይ ሂብና። እንድሕር ሒዝናዮ ዓቲርናዮ፣ ያኒ ዝበለፀ ስራሕ ሒዝና ኣለና ማለት እዩ። ስለዚ ሓደ ሰብ ወዱ ክሞቶ ከሎ ወይ ሓንቲ ሰበይቲ ውላዳ ክሞታ ከሎ፣ ያኒ እንድሕር ሰብሪ፣ ወላ እውን ሽዑ ደኣ ትሰንብድ ደኣ እምበረ፣ ሰብሪ ተሪህልዋ መጨረሽታ ይምክን ምሞተት ነይራ። ወፍዕለን ገሊኦም ኣለዉ ሰባት ሰብሪ ዘይብሎም ዝሞቱ ኣለዉ። ስለዚ ዓሊ ብን ኣቢ ጣልብ እንታይ ኢልና? እዚ ሰብሪ ትብልዎ ዘለኹም ስኒ፣ እቲ ደረጃ ናቱ ካብ ኢማንሲ ልክዕ ከም ደረጃ ናይ ርእሲ ምስ ጀሰድና፣ ምስ ሰውነትና እዩ። ሕጂ እስኪ ተኸየሉ፣ እንድሕር ሓደ ሰብ ብደይ ርእሲ እንድሕር ኣሎ ኮይኑ፣ ሃል ሰብ ዶ ክበሃል ይኽእል? እዚ ህይወት ዶ ክህልዎ ይኽእል? እዚኣ እታ ተቆሪፃ እንድሕር ደየላ ህይወት ዶ ክህልዎ ይኽእል? የብሉን። ሰብሪ ዘይብሉ ድማኒ ኢማን የብሉን ኢልና ዓሊ ብን ኣቢ ጣልብ። منزلة الصبر من الإيمان كمنزلة الرأس من الجسد، فمن لا صبر له لا إيمان له، ومن لا رأس له لا جسد له። ስለዚ ሰብሪ ዘይብሉ ኢማን የብሉን ማለት እዩ። ንምንታይ? ዝኾነ ነገር ኣብዚ ንሕና ኣብዚ ዱንያ ዘለና ናይ መርመራ እንድዩ እዚ ዱንያ፣ ናይ መርመራ፣ ናይ እብትላእ፣ ናይ እክትባር እንድዩ እዚ ዱንያ እዚ። እቲ መርመራ ዝመፀና ብዙሕ እዩ፣ ዝተፈላለየ ዓይነት እዩ። ሰብሪ ንድሕር ዘይብልና ኮይኑ ኸላስ ክንመውት ኢና፣ ክንጠፍእ ኢና፣ ሮማዕ ክንብል ኢና፣ ወይ ምስ ረብል ዓለሚን ክንበኣስ ኢና ማለት እዩ። ግን ሰብሪ ዘለዎ ቀጥ ይብል፣ ኢማን ይገብር፣ እወ ረብል ዓለሚን ወሪዱ፣ ኣልሓምዱሊላህ፣ ሰብሪ ትገብር ማለት እዩ። ስለዚ ያ ጀማዓት ኣልኸይር፣ ከምዚ ስለ ዝኾነ እቲ ጉዳይ ድማኒ እቲ መቃም ናይቶም ሰብሪ ዝገብሩ ሰባት ዓብዪ መቃም እዩ። እቲ ኣጅሮም ድማኒ ደረት የብሉን። እቲ ኣጅሪ ናቶም ደረት የብሉን። በጀካ ረብል ዓለሚን ካልእ ኣይፈልጦን። ስለዚ ረብል ዓለሚን እንታይ ኢሉና? إنما يوفى الصابرون أجرهم بغير حساب። ኣጅሪ ናይ ተፃወርቲ፣ ናይ ሰብሪ ዝገብሩ ሰባት ስኒ ብደይ ሒሳብ እዩ። እንታይ እቲ ደይ ብደይ ሒሳብ? ረብል ዓለሚን ዝፈልጦ፣ ንሕና ኣይንፈልጦን ኢና። ስለዚ እቶም ተፃወርቲ ሰብ ዝፅመሙ፣ ኣብ ነብሶም ኮይኑ፣ ኣብ ውላዶም ኮይኑ፣ ኣብ ዒባዳታቶም ኮይኑ፣ ካብቲ ሙንከራት፣ ካብቲ ረብል ዓለሚን ዝኸልከሎ ምኽልካል ኮይኑ ሰብሪ ዝገብሩ ሰባት የውም ኣልቅያማ ክመፁ ከለዉ እንታይ ትምነዩ? እዋእ፣ ብኻ ብዝያዳ ወሪድና ነይሩ፣ ምእንቲ ሰብሪ ክንገብር ዝያዳ እቲ ኣጅር ምእንታን ክንወስድ ይብሉ፣ ክንሓፍስ ምእንታን። ንምንታይ? ምስ ረኣይዎ፣ እቲ ኣጅሪ ናይቲ ሰብሪ ምስ ረኣይዎ፣ ዋ፣ ከምዚ ተትኸውን ተንፈልጥን ብዝያዳ ከማን ምተተምነና ነርና ይብሉ። ንምንታይ? እቲ ኣጅሪ ናይቲ ሰብሪ ወይ ናይቲ ምፅዋር ያኒ ደረት የብሉን፣ መወዳእታ የብሉን ማለት እዩ። እዚ ደለናዮ ወርሒ እዚ፣ ሻህሩ ረመዳን ኣልሙባረክ፣ እንታይ ካልእ፣ ያኒ ዝተፈላለየ ሽም ኣለዎ። ካብቲ ኣስማቱ ሻህሩ ልቁርኣን ምሽ ኢልና፣ ሊኣኑ ቁርኣን ስለ ዝወረዱ፣ ሻህሩ ሰብር ድማ ይበሃል። ናይ ምፅዋር ወርሒ። ንምንታይ? ንድኾነ ሰብ ክፀውም ከሎ ቀሊል ኣይኮነን። ስለ ሰብሪ ስለ ዘለና ዳና ንፀውም ዘለና እምበሪ፣ ሰብሪ ረብል ዓለሚን ዝቑ ተተብለና ኣይምኸኣልና ነርና። ጠሚየ እየ ደለኹ፣ ጠሚየ እየ ደለና ከድና ጋዕጋዕ መበልና ነርና፣ መወዳእና ነርና። ግን ረብል ዓለሚን ሰብሪ ኣውሪድልና። اللهم أفرغ علينا صبرا وثبت أقدامنا. أفرغ علينا صبرا. ሰብሪ ስኒ ኣውርደልና፣ ኣፍስሰልና። ስለዚ እዩ ሰብሪ ስለ ዘለ እዩ ደንበረ መን ይከኣሎ? ንሕና ኣብዚ ታእሹም እዚ በዓል ስዑድያ ወይ ገለ ዘለና እቲ ግዜታት የምኪን ደሓን ይኸውን፣ ግን ምስኡ ድማኒ እቲ ሓዊ ናይ ፀሓይ ድማኒ ብርቱዕ እዩ። ኣብ ካልእ ሃገራት ድማ ወላ ዛሕሊ ተሃለዎም 19 ሰዓት፣ 20 ሰዓት ይፀሙ። መን ይኽእሎ እዚ? ሰብሪ ዘይብሉ ኣይክእሎን እዩ። ስለዚ እዚ ወርሒ እዚ እንታይ ዝበሃል? ሻህሩ ሰብር ይበሃል። ወርሒ ናይ ሰብሪ ይበሃል። ስለዚ ሰይድና ሙሐመድ ዓለይሂ ሰላቱ ወሰላም ፊ ሓዲስ ኣቢ ሁረይራ እንታይ ኢሎምና? እንታይ ኢሎም ሰለላሁ ዓለይሂ ወሰለም? ሻህሩ ሰብር፣ ሻህሩ ሰብር ከምኡ ሰሚዮሞ ዓለይሂ ሰላቱ ወሰላም። ሻህሩ ሰብር ያኒ ሻህሩ ረመዳን ማለት ሻህሩ ሰብር وثلاثة أيام في كل شهر صوم الدهر። እንታይ ማለት እዚ? ሻህሩ ሰብር ረመዳን እዩ። ስለዚ ሰይድና መሓመድ ዓለይሂ ሰላም ሻህሩ ረመዳን ኣይሰመይዎን። ሻህሩ ሰብር ናይ ምፅዋር፣ ናይ ሰብሪ። እቲ ሽም ከማን ናብኡ ገጢሙ ኣሎ ማለት እዩ። ሰለስተ መዓልቲ ድማ ኣብ ካልእ ግዜ፣ ሰለስተ መዓልቲ ኣብ ኩሉ ወርሒ፣ الأيام البيض፣ ሰለስተ መዓልቲ ምፅዋም ከም ልክዕ ዓመት ሙሉእ ከም ዝፀምካ እዩ እዮም ዝብሉ ዘለዉ ዓለይሂ ሰላቱ ወሰላም። ሻህሩ ሰብር ኢሎምና ሰለላሁ ዓለይሂ ወሰለም። ጠይብ፣ እዚ ሰብር እዚ ሰለስተ ዓይነት እዩ። ቀዳማይ እንታይ ኢሎምና ዑለማ? الصبر على طاعة الله። الصبر على طاعة الله፣ እወ ነቲ ዒባዳ ከተካይድ፣ ጣዓ ክትገብር ስኒ ሰብሪ ምግባር። እወ ከምዚ ቀሊል ኢኹም ወሲድኩሞ፣ ቀሊል ኣይኮነን፣ ግን ሰብሪ ስለ ዘሎ እዩ። እወ እቲ ኣቃሊልዎ ዘሎ ሰብሪ ስለ ዘሎ፣ ትዕግስቲ ስለ ዘሎ፣ ምፅዋር ስለ ዘሎ፣ ሰላትካ ምስጋድ፣ ስያምካ ምፅዋም፣ ዘካት ንኸተውፅእ፣ ሓጅ ንኽትሕጅጅ፣ እዚ ኩሉ ቀሊል እዩ መሲልኩም? ቀሊል ኣይኮነን። እንድሕር ብሰላት ርኢናዮ፣ ሓሙሽተ ወቕቲ፣ ኣብ ሓሙሽተ ወቕቲ ድማ ውዱእካ ጌርካ ክትሰግድ፣ ሓንሳ ሓንሳ እቲ ሰላት ዝመፀካ ኣብ ግዜ ድቃስ ይኸውን፣ ሰብሪ ከድልዮ እዩ። ኣብ ናይ ሓጅ ተሪኢና፣ ሓጅ ቀሊል እዩ መሲልኩም? እዎ ተፈታዊ እዩ፣ ንፈትዎ ኢና። ሊኣኑ እቲ ኣጅር ናቱ ዓቢ ኣጅሪ እዩ። ግን ቀሊል እውን ኣይኮነን። ክንደይ ቃልሲ ድልዮ? ኣብ 5 መዓልቲ ናይ 50 መዓልቲ ቃልሲ ኢኻ ትቃለስ። ምስዚ ብዙሕ ብዝሒ ሰብ፣ ምስዚ ምጽቕቓጥ፣ ምስዚ ሃሩር ምዃን፣ ምስ ገለ ምስ ገለ፣ እዚ ኩሉ እንታይ ከድልዮ እዩ? ሰብሪ ከድልዮ እዩ። ስለዚ እንታይ ኢልካ? الصبر على طاعة الله። እወ እንዳተሓጎስካ ለበይክ ኣላሁመ ለበይክ እናልካ ትኸይድ። እዚ እንታይ እዩ ኣሐጒስዎ ዘሎ? ሰብሪ ስለ ዝሃቦ እዩ ረብል ዓለሚን። ሰብሪ እንተዘይብሎ ኸ ኣይ ምበለ ነይሩ። ኣይከኣልን እዩ፣ ቀሊል ኣይኮነን። ግን ሰብሪ ስለ ዘሎ። ዘካት ኣውፅኦ ክተብሎ ከለኻ ንሓደ ሃፍታም ወይ ገንዘብ ዘለዎ ቀሊል እዩ መሲልኩም? ዝቑቕ ኣቢሉ እዘን ገንዘብ ከውፅኦ እንከሎ ቀሊል ኣይኮነን። ከምዚ ካብዚ ስግኡ እንታይ እዩ ምንጭት ኣልካ ትወስድ ኣለኻ፣ ከምኡ ኮይኑ ገሊኦም ከምኡ ኮይኑ ይስምዖም። ግን ሰብሪ ስለ ዘሎ እተን ገንዘብ ግቡኣት፣ وفي أموالهم حق معلوم للسائل والمحروم፣ ዝቑቕ ኢሎም ኣውፅእ የብልዎም። ስለዚ الصبر على طاعة الله ቀዳማይ፣ الصبر على طاعة الله። ረመዳን ክንፀውም፣ ረመዳን ክንፀውም፣ ብልዒ ክንገድፍ፣ ድብስተይ ክንገድፍ፣ ምስ ኣንስትና ምርኻብ ክንገድፍ፣ ሙንከራት ዘየድሊ ብዓይንና ወይ ብእዝንና ወይ ብመልሓስና ክንገድፍ፣ ክንዕገስ። እዚ ኩሉ እንታይ ከድልዮ እዩ? ሰብሪ ከድልዮ እዩ። الصبر على طاعة الله، الصبر على الصيام። ስያም ምሽ ጣዓ እዩ፣ ዒባዳ እዩ ምሽ? ሰብሪ ከድልዮ እዩ። ብደይ ሰብሪ ክኸውን ኣይክእልን እዩ። ካልኣይቲ الصبر عن معصية الله። ሕጂ ኣብቲ ግበሩ ኢልና ክንገብር ንቃለስ ነርና፣ ሰብሪ ንገብር ነርና። ኣብዚ ድማ ተኸልከሉ፣ ብመልሓስኩም ካይተበላሽዉ፣ ብዓይንኹም ካይተበላሽዉ፣ ብእዝንኹም ካይተበላሽዉ፣ ኣብ ከብድኹም ረብል ዓለሚን ዝኸልከሎ ካይተእትዉ፣ በቲ ፈርጅኹም ረብል ዓለሚን ዝኸልከሎ ካይትረኸቡ። ኩሉ እዚ ሰብሪ ብኸድልዮ እዩ። ቢላሂ ዓለይኩም፣ ሓደ ሰብኣይ ሓንቲ ሰበይቲ መፂኣቶ፣ መልክዐኛ እንዳንፀባረቐት መፂኣቶ። እንታይ እዩ ኣዑዝ ቢላህ ምን ሸይጣን ረጂም ኢሉ ነፂግዋ ዝኸይድ? ብምንታይ እዩ እዚ? እወ ረብል ዓለሚን ሰብሪ ስለ ዝሃቦ፣ ኢማንን ሰብርን ስለ ዘሎ እዩ። ሰብሪ እንድሕር የለኸ ክጥሕስ እዩ ማለት እዩ። እቲ ረብል ዓለሚን ዝኸልከሎ ንዕኡ ስራሕ ክሰርሕ እዩ ማለት እዩ። ስለዚ ነቲ ማዕስያ ምግዳፍ ከማን ሰብሪ ከድልዮ እዩ። ኣብ ሃገርና ሓንሳ ሓንሳ ኣብ ጥቓ መስጊድ እንዳ ኾማሪት፣ እንዳ ኣዑዙ ቢላህ ምን ሸይጣን ዝዝምዋ ኣንስቲ ከሎ፣ እዞም መንእሰያት ነዚ ኩሉ ጥሒሶም ንዕኡ ናብዚ ካይኣተዉ፣ ናብዚ ግልጽ ካይበሉ ናበይ ይኸዱ ነይሮም? ኣብቲ መስጊድ ይኣትዉ ነይሮም። ንምንታይ እዚ? ሰብሪ ስለ ዘሎ እያ ጀማዓት። ክልተ ሰብሪ ኣለዎም። ሰብሪ ዓላ ጣዓትላህ ንመስጊድ እናኸዱ፣ ሰብሪ ዓን ማዕስየትላህ፣ ማዕስያ ካይገብሩ፣ ነዚኣ ግልጽ ኣይበለዋ ወላ ነዚኣ ግልጽ ኣይበለዋ፣ ነታ ኣብ ቅድሚኦም ዘላ ንክገብሩ ከይዶም ማለት እዩ። الصبر عن معصية الله ቀሊል ኣይኮነን። ወላ ላ ኢልካ ኣይኮነን፣ ናይ ምድፋር ኣይኮነን። ላ፣ ኣብቲ ግዜ እቲ ረቢ የጽንዓና ኢልካ ኢኻ ዱዓ ትገብር። ስለዚ ሰይድና ዩሱፍ ዓለይሂ ሰላቱ ወሰላም እታ ሰበይቲ ንዓ ምስ በለቶ፣ معاذ الله إنه ربي أحسن مثواي إنه لا يفلح الظالمون ኢሉ ኣብይዋ። ስለዚ ሰብሪ ከድልዮ እዩ። ሳልሰይቲ الصبر على أقدار الله المؤلمة። እዚ እተን ክልተ እቲኣተን ብኣና እየን፣ ብክእለትና ብድልየትና እየን። እታ ሳልሰይቲ ግን ካባና ኣይኮነትን። ረብል ዓለሚን ቀደር ኣውሪድልካ፣ ወድኻ ሞይቱ፣ ገንዘብካ ጠፊኡካ፣ እግርኻ ተሰይርካ፣ ማኪናኻ ሽዋሕ ኢላ፣ ገለታት ከምኡ ተጓኒፍካ፣ እዚ መሳኢብ ወሪድካ፣ ኣልሓምዱሊላህ ኢልካ ክትቅበሎ ከለኻ እንታይ ትኸውን ሽዑ? እዚ ሰብሪ ዓላ ኣቅዳሪላህ ልሙእሊማ ኣድላዪ እዩ ድማ እዚ። እዘን ሰለስተ እዚኣተን ዓይነት ሰብሪ እዚኣተን እዚአን ከነማልእ ከም ዘለና ክንፈልጥ ኣለና ኩላህና። እዚአን ከነማልእ ተደይክኢልና ክንጠፍእ ኢና፣ ሮማዕ ክንብል ኢና ማለት እዩ። ስለዚ ያ ጀማዓት ልኸይር፣ ኣነ ለበዋ ክላበወኩም ደልየ ኣለኹ፣ ነዚአን ከነማዕርገን ከነማዕብለን ክንቃለስ ኣለና። እዘን ሰለስተ እዚኣተን ንድሕር ረቢ ሂብና ከምኡ ዝበለ። ስለዚ ሰይድና መሓመድ እንታይ ኢሎምና? من يتصبر يصبره الله، من يتصبر يصبره። ያዕኒ ነታ ነፍስኻ ትቕጥ ኣልካ ሰብሪ ክትገብር፣ ረብል ዓለሚን ሰብሪ ከውርደልካ እዩ። ሽዑ ልምድኻ ክኸውን እዩ ማለት እዩ። أسأل الله سبحانه وتعالى بأسمائه الحسنى وصفاته العلى أن يجعلني وإياكم من عباد الله الصابرين، من عباد الله الخاشعين الخاضعين، إنه ولي ذلك والقادر عليه. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.